ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ ቀዳም 9 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ዓንሰባ ተጠቃምነት ጽሩይ ዝስተ ማይ 81 ሚእታዊት ከም ዝበጽሐ ተሓቢሩ። ኣብ ዓዲ ክብሎ ንኡስ ዞባ ድባርዋ ብምውህሃድ ዓቕምታት ኮምን ደገፍ መንግስትን ልምዓታዊ መደባት ተሰላሲሉ። ኣብ ከተማ ከረን ንሰለስተ መዓልታት ዝቕጽል ምርኢት መጻሕፍትን ምህዞን ሰንዓን ይካየድ ኣሎ። ህንዲ ንገለ ናይቲ ካብ ሩስያ ዝዓደገቶ S-400 ዝተሰምየ ስርዓተ ሚሳይል ከም እተረከበቶ ሓቢራ። ሃገራት ደቡባዊ ምብራቕ ኤስያ ማለት ኣስያን ኣብ መዳይ ጸዓትን ንግድን ዘተኮረ ስምምዓት ተፈራሪመን። ኣብ ዴሞክራሲያዊት ሪፓብሊክ ኮንጎ ብሽበራዊ መጥቃዕቲ ብውሕዱ 40 ሰባት ተቐቲሎም። ዝርዝር ዜና። ኣብ ዞባ ዓንሰባ ኣብ 74 ሚእታዊት ካብ ዓድታት ብዝተዋደደ ፕሮጀክትታት ተጠቃምነት ጽሩይ ዝስተ ማይ 81 ሚእታዊት ከም ዝበጽሐ ተሓቢሩ። ወኪል ኤሪና ኣልማዝ ወልደገብርኤል ዘዳለወቶ ጸብጻብ ይስዕብ። ካብ ጫፍ ንጫፍ ሃገርና ኩሉ ማሕበራዊ ኣገልግሎታት ብሓፈሻ ቀረብ ማይ ድማ ብፍላይ ቀዳምነት ናይ ቀዳምነታት ተዋሂቦ ስለ ዝተሰርሐ ኣብዚ እዋን እዚ ኣብ ዝበዝሐ ኩርናዓት ሃገርና ቀረብ ማይ ንምውዳድ ተኻኢሉ ኣሎ። ንሎሚ ኣብ ዞባ ዓንሰባ ንዘሎ ኩነታት ቀረብ ማይ ኣመልኪትና ንሓላፊ ጨንፈር ማይ ዞባ ዓንሰባ ተወኪስናዮ ኣሎና። ኣብ ዞባ ዓንሰባ ኣብ ውሽጢ 35 ዓመታት ናጽነት ብዝተገብረ 81 ሚእታዊት ህዝቢ ጽሩይ ማይ ክሰቲ ከም ዝበቕዐ ሓላፊ ጨንፈር ማይ ኣቶ ዘርአ ወልደትንሳኤ ገሊጹ። ንኤርና ኣብ ዝሃቦ ሓበሬታ ብጠቕላላ ተዋዲዱ ዘሎ ብሓይሊ ኤሌክትሪክ፣ ጀነሬተር፣ ጸሓያዊ ጸዓት፣ ናይ ኢድ መጨንጉዕን ስሕበትን ዝሰርሕ ፕሮጀክትታት 221 ከም ዝኾነ ብምጥቃስ፣ ካብ 292 ዓድታት እተን 217 ቀረብ ጽሩይ ማይ ከም ተማልኣለን ኣብሪሁ። ኣብተን ዘለዋና 292 ዓድታት እተን 217 ተጠቀምቲ ማይ ኮይነን ኣላ ንብል ኣለና ማለት እዩ። ስለዚ ተሪፈናና ዘለዋ 75 ንኣሽቶ ዓድታት ከም ቁሾታት ዝኣመሰላ እየን ተሪፈን ዘለዋ ማለት እዩ። እዚ ምናልባት ብናይ ትንፋስ ክንልክዖ እንድሕር ኮይና ከዓ ብትንፋስ ማለት እዩ። ትንፋስ ኣብ ሓንቲ ዓዲ ዘለዋ ትንፋስ ማይ ይረኽቡ ኣለዉ ዶ ይረኽቡ የለውን ብዝብል ብዞባ ደረጃ ከባቢ 81 ሚእታዊት ህዝብናስ ተጠቃማይ ጽሩይ ማይ ኮይኑ ኣሎ ንብል ማለት እዩ። በቲ ዓይነት ጸዓት ንጥቀመሉ እንድሕር ርኢና ሕጂ ብኤሌክትሪክ ዝሰርሓ ከባቢ 30 ብዝሒ ኣለና ማለት እዩ። ብጀነሬተር ከምኡ 27 ኣለና። ብጸሓያዊ ጸዓት 81፣ ናይ ኢድ መጨንጉዒ ንብሎ እዚ ከዓ ብናይ ኢድ ማለት ሃንድ ፓምፕ እዚ ከዓ 82፣ ስሕበት ወይ ከዓ ብሰብሳርፌስ ዳም ከመይ ጌርካ ማይ ብዘይ ሓይሊ ጸዓት ብናቱ ብግራቪቲ ዝኸይድ ከዓ ሓንቲ ኣላትና። ብድምር 221 ኣብ ዞባና ኣብዚአን ትሽዓተ ንኡሳን ዞባታት ኣለና ማለት እዩ። ዕላማ እቲ ጨንፈር ጸጋታት ማይ ብውሕሉልን ውሑስን ኣገባብ ምጥቃም እዩ ዝበለ ኣቶ ዘርአ፣ ምስ ዝሓለፈ ዓመታት ብምንጽጻር ገጠራት ዞባ ዓንሰባ ዝሓሸ ኣገልግሎት ማይ ይረኽባ ከም ዘለዋ ሓቢሩ። እቲ ዞባ ብኣጻድፍን ጎቦታትን ዝተዓብለለ ስለ ዝኾነ ውሑስ ማይ ንምርግጋጽ ኣብ ምህናጽ ዲጋታት፣ ሓጽብታትን ራህያታትን ምትእትታው ጸሓያዊ ጸዓት፣ ውሁድ ምሕደራ ጸጋታት ማይ ዘተኮረ ዕቱብ ንጥፈታት ይሰላሰል ከም ዘሎ ብምጥቃስ፣ ኣብ መጻኢ ብዝበለጸ ከም ዝድፍኣሉ ኣገንዚቡ። ኣቶ ዘርአ ወሲኹ፣ ጸገማት ቀረብ ማይ ዘለወን ዓድታት ኣለሊኻ ቀዳምነት ምስራዕ፣ ዳህሳስ ምንጪ ማይ ምክያድ፣ ምንጭታት ማይ ካብ ብከላ ምክልኻልን ኣብ ተጠቃምነት ምሕደራ ማይ ዘሎ ንቕሓት ምዕባይን ካብቶም ሓፈሻዊ ንጥፈታት ናይቲ ጨንፈር ከም ዝኾኑ፣ ምንቁልቋል ትሕተ ባይታዊ ማይ፣ ጨዋምነት፣ ድኹም ምሕደራ ጸጋታት ማይን ዘይምጥርናፍ ዓድታትን ድማ እቶም ቀንዲ ብድሆታት ምዃኖም ሓቢሩ። እዚ ሕጂ ምህናጽ ዛላታት ክኸውን ይኽእል፣ ምቋም ሕዛእትታት ክኸውን ይኽእል፣ ኣግራብ ምዕቃብ ክኸውን ይኽእል፣ ምህናጽ ዲጋታት፣ እዚ ክቕጽል እላቦ። ስለምንታይ ንሱ እዩ እቲ ማይና ከውሕሰልና ዝኽእል ማለት እዩ። ካሊእ ምውህላል ናይ ዝናብ ማይ፣ እዚ ሕጂ ኩሉ ግዜ እንድሕር ጸጋ ናይ ማይ እንተዘይብልካ ኣብቲ ባይታ ክትገላበጥ ኣለካ ማለት እዩ፣ ክትተዓጻጸፍ ኣለካ። ሕጂ እንታይ እዩ፣ ካብ ሩፍ ሃርቬስት እንብሎ፣ ካብ ዚንጎ ማይ ምውህላል፣ ካብ ከውሒ ማይ ምውህላል፣ ሮክ ሃርቬስት ይበሃል። ምዕቃብ ኣብቲ ኣጸጋሚ ግዜ ባስካታት ተሰሪሕካስ ማይ ክንውህልል ክንክእል ኣለና። ኣብ መወዳእታ ድማ ኣብ ማራት ንኡስ ዞባ ገለብ፣ ይግዓር ንኡስ ዞባ ዒላ ብርዒድ፣ ዓዲ ህዝበይ ንኡስ ዞባ ሓልሓል፣ ጃኒ ንኡስ ዞባ ኣስማጥ፣ ከምኡ እውን ሽንድዋ ንኡስ ዞባ ዓተከሌዛን ሓደስቲ ስርዓተ ቀረብ ማይ ምህናጽ፣ ኣብ ማይ ኣዋልድን ዝሮንን ድማ ናይ ምሕዳስ መደብ ከም ዘሎ ገሊጹ። ተበጺሑ ዘሎ ገስጋስ ንምዕቃቡን ካብ ግዜ ናብ ግዜ ናብ ዘመናዊ ንምቕያሩን ብውህደት ምስራሕ በቲ ሓደ፣ ኣብ ኣተሓሕዛን ኣጠቓቕማ ማይ ዘለና ኣፍልጦ ምሕያልን በቲ ካልእ፣ ቀረብ ማይ ክነውሕስ እዮም ክኢላታት ዝመኽሩ። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደገብርኤል ካብ ኣገልግሎት ዜና ዞባ ዓንሰባ ከተማ ከረን። ጽንዓትና ዋሕስና። ኣብ ዓዲ ክብሎ ንኡስ ዞባ ድባርዋ ብምውህሃድ ዓቕምታት ኮምን ደገፍ መንግስትን ፕሮጀክት ጽሩይ ዝስተ ማይን ተወሳኺ ክፍልታት ትምህርትን ዘጠቓልል ልምዓታዊ መደባት ተሰላሲሎም። ብ5 ጉንበት ኣብ ዝተኻየደ ስነ ስርዓት መመረቕታ ኮም ብዝገበሮ ኣስታት 700,000 ናቕፋ ገንዘባውን ጉልበታውን ኣበርክቶ ኣርባዕተ መምሃሪ ክፍልታትን ሓደ ቤት ጽሕፈት መምህራንን ዘጠቓልል ህንጻ ከም እተሰርሐ ተሓቢሩ። ብዘይካዚ ኣብቲ ከባቢ ዝጸንሐ ጸገም ዝስተ ማይ ንምቅላል ብምትሕብባር ጨንፈር ማይ ዞባ ደቡብን ምምሕዳር ንኡስ ዞባን ብዝተኻየደ ጻዕሪ ብኣስታት 1.7 ሚልዮን ናቕፋ ምንጪ ማይ ዒላ፣ ጸሓያዊ ጸዓት፣ መዕረቒ ባስካን ክልተ ነቑጣታትን ተሰሪሐን ኣገልግሎት ክህባ ከም ዝጀመራ በሪሆም። ማይ ክወርዳ ንዘሕለፍኦ ከቢድ ሃልኪ ዝጠቐሳ ነበርቲ፣ እቲ ፕሮጀክት ንኽዕወት ንዝተሓባበሩ ኣካላት ምስጋና ኣቕሪበን። ኣካያዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረየሱስ ኣብ መወዳእታ፣ በቲ ፕሮጀክት ማይ እፎይታ ንዝረኸባ ኣዴታት ዮሃና ድሕሪ ምባል፣ ግቡእ ክንክን ክግበረሉ ተማሕጺኖም። ብኻልእ ወገን፣ ኣብ ጋሽ ባርካ ህዝቢ ገንዘቡን ጉልበቱን ኣወሃሂዱ ኣብ ትካላት ማሕበራዊ ኣገልግሎት ዝረአ ሕጽረት ንምቅላል ብዝወስዶ ዘሎ ተበግሶታት፣ ነበርቲ ጎኘ ኣብ ማእከል ጥዕና ዝነበረ ጽበት ንምቅላል ክልተ ተወሰኽቲ ክፍልታት ከም ዝሃነጹ ወኪል ኤሪና ሓቢሩ። ምህዞን ሰንዓን ፈጠራዊ ሓሳባት ብምምንጫው ንምዕባለ ዝድርኽ ከም ዝኾነ ብ8 ጉንበት ኣብ ከተማ ከረን ኣብ ዝተኻየደ መኽፈቲ ስነ ስርዓት ምርኢት መጻሕፍትን ምህዞን ሰንዓን ተገሊጹ። ዕላማ ናይዚ ፍልጠት መሰረት መሃዝነትን ምዕባለን ኣብ ትሕቲ ዝብል ቴማ ዝካየድ ዘሎ ቅነ፣ ጥሙር ፈጠራዊ ተሳትፎ መንእሰያት ከም ኣካል ሃገራዊ ቀዳምነታት ወሲድካ ንምስራሕ፣ ከምኡውን ኣብ ሕብረተሰብ ፍታሕ ዘምጽኡ ተበግሶታት ንምትብባዕ ምዃኑ ኣቦ ወንበር ቦርድ ምህዞን ሰንዓን ዞባ ዓንሰባ መሃንድስ ኣሮን ምሕረተኣብ ኣብሪሆም። ኣብዚ ክሳብ 10 ጉንበት ዝቕጽል መደብ፣ ስርሓት ሓጺንን ዕንጸይትን፣ ባዮጋዝ፣ ሶፍትዌር፣ ተሓዳሲ ጸዓት፣ ፍርያት መግብን ካልእን ዘጠቓልል 65 ምህዞታት ቀሪቡ ኣሎ። ኣባል ቦርድ ምህዞን ሰንዓን መንእሰይ ፊልሞን ኣፈወርቂ ብግዲኡ፣ ናይ ምምሃዝን ምስናዕን ዓቕሚ ተምሃሮ ንምኹስኳስን ንምትብባዕን ዝሕግዝ ኣስተምህሮታት ኣካል ናይቲ ቅነ ከም ዝኾነ ብምግላጽ፣ ተራን ኣበርክቶን መሻርኽቲ ኣካላት ክዓዝዝ ተላብዮም። ተዓዘብቲ ብወገኖም፣ ከምዚ ዓይነት ምርኢት ቅዱስ ቅንኢ ስለ ዘሕድር ቀጻልነቱ ክወሓስ ተማሕጺኖም። ተመሳሳሊ ምርኢት መጻሕፍትን ምህዞን ሰንዓን ኣብ ንኡስ ዞባታት ዓንሰባ ክካየድ ምቕናዩ ኣይርሳዕን። ኣብ ደቀምሓረ ዝርከብ መሰልጠኒ ማእከል ሓይልታት ፖሊስን ጸጥታን ንኣስታት ክልተ ኣዋርሕ ብሞያ ፖሊስ ትራፊክ ዘሰልጠነን 30 ደቂ ኣንስትዮ ብ7 ግንቦት ተመሪቐን። ኣብቲ ማእከል ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ፣ ሰልጠንቲ ዝቐሰምኦ ብግብሪ ዝተሰነየ ትምህርቲ፣ ሕግን ስርዓትን ትራፊካዊ ቁጽጽር፣ ምክትታል ጽርግያ፣ ቁጽጽርን መቕጻዕትን፣ መርመራ ሓደጋ ትራፊክ፣ ኣለዓዕላ ንድፊ ሓደጋ ትራፊክ፣ ኣጠቓቕማ መሳርሒታት ምዕቃን ፍጥነትን ኣልኮላዊ መስተን፣ ከምኡውን ስነ ምግባርን ካልእን ዘጠቓለለ ምንባሩ ኣረዲኦም። ሜጀር ዓንዶም ወሲኹ፣ ፖሊስ ኤርትራ ደቂ ኣንስትዮ ጥራይ ዝተሳተፍኦ ናይ ትራፊክ ኮር ዘሰልጥን ዘሎ እዚ ናይ መጀመርያ ከም ዝኾነ ብምጥቃስ፣ ኣባላት ፖሊስ ትራፊክ ደቀምሓረ ኣብ ግብራዊ ልምምድ ንዝገበርዎ ምትሕግጋዝ ሞጊሱ። ኣብ መወዳእታ፣ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ጸብለል ንዝበላ መተባብዒ ሽልማት ድሕሪ ምዕዳል፣ ሰልጠንቲ ኣብ ስርሐን ትብዓተን ወሰንትን ክኾና፣ ምስቶም ኣቐዲሞም ኣብ ንጡፍ ስራሕ ዝተዋፈሩ ኣባላት ፖሊስ ትራፊክ ብምርዳእ ድማ ኣድማዒ ስራሕ ክዓማ ትጽቢት ከም ዝግበረለን ገሊጹ። ቤት ጽሕፈት ህግደፍ ዞባ ደቡብ ኣብ ደቀምሓረ ኣብ ኣገዳስነት ጉጅለኣዊ ስራሕ ዘተኮረ ሰሚናር ብ7 ግንቦት ንሰራሕተኛታት መንግስቲ ኣካይዶም። እቲ ሰሚናር ኣብ ጉጅለኣዊ ስራሕ ኣብ ትካል፣ ኣተሃናንጻ ውጽኢታዊ ጉጅለ፣ ከምኡውን ኣብ ምምሕያሽን ምድልዳልን ጉጅለኣዊ ስራሕ ዘተኮረ እዩ ነይሩ። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃለኣብ ተስፋስላሴ ንትርጉም፣ ኣገዳስነትን ኣድላይነትን ጉጅለኣዊ ስራሕ፣ ከምኡውን ንኣተሃናንጻ ውጽኢታዊ ጉጅለን ተራ መሪሕነት ኣብ ምህናጽ ውጽኢታዊት ጉጅለን ዝምልከት ሰፊሕ መብርሂ ሂቦም። ጉጅላዊ ኣሰራርሓ ኣብ ኣፍራይነት ዘለዎ ጽልዋ ዓቢ ምዃኑ ዝገለጸ ሓላፊ ፖለቲካዊ ዶብ ኣቶ ሳልሕ ኢብራሂም ብወገኑ፣ መንግስታውያን ትካላት ብሰፊሑ ክሰርሓሉ ተላብዮም። ዝበዝሐ ስራሕ መንግስቲ ኣብ ጉጅለ ዝተመርኮሰ ምዃኑ ዝገለጸ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ኣብ መጻኢ ተመሳሳሊ ሰሚናራት ክውደብ ምዃኑ ኣረዲኦም። ተሳተፍቲ ኣብ ዝሃብዎ ርእይቶ፣ ጉጅላዊ ኣሰራርሓ ሃጓፋት ንምፍዋስ ሓጋዚ ከም ዝኾነ ብምጥቃስ፣ ተመሳሳሊ ሰሚናራት ክድፍኣሉ ተላብዮም። ኣብ ንኡስ ዞባ ጊንዳዕ ዓቕሚ መምህራን ክብ ንምባልን መስርሕ ምምሃርን ምስትምሃርን ብውጥን ንምትግባርን ዝሕግዝ ስልጠና ካብ ቅድመ ትምህርቲ ክሳብ ካልኣይ ደረጃ ንዘምህሩ መምህራን ተዋሂቦም። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ሱሌማን ማሕሙድ ኣብ ዝሃቦ ሓበሬታ፣ ንኣገዳስነት ኣገልግሎት ቅድመ ትምህርቲ ኣብ ኣተኣላልያን ምኹስኳስን ህጻናት ብምጥቃስ፣ ኣብኦም ዘተኮረን ናብቶም ካልኦት መምህራን ዝዝርጋሕን ስልጠናታት ምውዳብ ኣገዳሲ ከም ዝኾነ ገሊጹ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊት ኣገልግሎት ቅድመ ትምህርቲ መምህር ጀሚላ ሓሰን ብወገና፣ ኣብ ዓመተ ትምህርቲ 2025-2026 ኣብ ቅድመ ትምህርቲ ኣተኩሮ ብምግባር ንኣስታት 90 መምህራን ቅድመ ትምህርቲ ስልጠና ከም እተዋህበ ብምሕባር፣ በብግዜኡ ዝውደብ ብግብርን ክልሰ ሓሳብን ዝተሰነየ ስልጠናታት ዝምዝገን ውጽኢት ይርከቦ ከም ዘሎ ኣረዲኣ። ኣብ ንኡስ ዞባ ጊንዳዕ 27 ናይ ቅድመ ትምህርቲ ኣብያተ ትምህርቲ ኣለዋ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ኣስማጥ ኣብ ክብርታት ሞያ ምምህርናን መምህራን ዘተኮረ ኣስተምህሮ ብ5 ግንቦት ን120 መምህራን ተዋሂቦም። እቲ ኣስተምህሮ ሞያዊ ክብርታት ንምስራጽ ዝዓለመ እዩ ነይሩ። ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ዓዲ ሓወሻ ትርከብ መደበር ጥዕና ብልዕሊ 300,000 ናቕፋ ሓሙሽተ ተወሰኽቲ ክፍልታት ተሃኒጹላ። እታ መደበር ኣብ ምምሕዳራት ከባቢ ዓዲ ሓወሻ፣ ዓዲ ኣርዓዳ፣ እምበይቶን ላምዛን ንዝጥርነፋ ትሽዓተ ዓድታት ኣገልግሎት ትህብ። ብ7 ግንቦት ኣብ ዝተኻየደ ስነ ስርዓት መመረቕታ፣ ኣመሓዳሪ ንኡስ ዞባ ኣቶ መሓሪ ዮሃንስ፣ ኮም ብዝወሰዶ ተበግሶ ዝተሃንጸ ክፍልታት ኣብ ኣገልግሎት ወሊድ ከጋጥም ዝጸንሐ ጽበት ክፍልታት ዝፈትሕ ከም ዝኾነ ገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ዓንደ ሚካኤል ፍረ ብወገኑ፣ ድሕነት ኣደን ዕሸልን ካብ ቀዳምነታት ዝወሃብ ኣገልግሎት ከም ዝኾነ ብምሕባር፣ እቲ ዝተሰርሐ ክፍልታት ኣብዚ መዳይ እዚ ዓቢ ኣስተዋጽኦ ከም ዝገብር ኣረዲኦም። ኣብቲ ዋና ዳይሬክተር ክፍሊ ማሕበራዊ ኣገልግሎት ምምሕዳር ዞባ ማእከል ኮሎኔል ገብረሃንስ ወልደገርግስ፣ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይን ሓላፊ ጨንፈር ጥዕና ዞባ ማእከል ኣቶ ተስፋይ ተስፋጼንን ዝተረኽበሉ ኣጋጣሚ፣ ፍሉይ ኣበርክቶ ንዝገበሩ መተባብዒ ሽልማት ተዓዲሎም። ኣብ መወዳእታ፣ ሓላፊ ምምሕዳርን ፋይናንስን ሚኒስትሪ ጥዕና ኣቶ የማነ ተዓደል ኣብ ዘስምዖ መደረ፣ ንተራን ኣበርክቶን ኮም ብምምስጋን ኣብ ሓፈሻዊ ጽሬት ዝግበር ጻዕሪ ክዓዝዝ ተማሕጺኑ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታል ክትቅጽሉ ደጊመ ብኽብሪ ዕድም። ህንዲ ንገለ ናይቲ ካብ ሩስያ ዝዓደገቶ S-400 ዝተሰምየ ስርዓተ ሚሳይል ብ8 ግንቦት ከም እተረከበቶ ኣፍሊጣ። ብጠቕላላ ሓሙሽተ ካብቲ ዘመናዊ ኣጽዋር ዝዓደገት ህንዲ፣ ተሪፉ ዘሎ ኣብ መወዳእታ ናይዚ ዓመት እዚ ክተስዕቦ ምዃና ገሊጻ ኣላ። ህንዲ ወተሃደራዊ ዓቕማ ንምድንፋዕ ነቲ 5.4 ቢልዮን ዶላር ዝዋግኡ ኣጽዋር ንምሽማት ኣብ 2018 ናብ ስምምዕ ከም ዝበጽሐት ዝፍለጥ ኮይኑ፣ በብእዋኑ ክትርከቦ ጸኒሓ ኣላ። እዚ ከምዚ ኢሉ እንከሎ፣ ህንዲ ነቲ ኣጽዋር ምስ ሩስያ ሓቢራ ክተፍርዮ ትዘራረብ ከም ዘላ ገሊጻ። ኣብ ወተሃደራውን ቁጠባውን መዳያት ብተዛማዲ እወታዊ ገስጋስ ተመዝግብ ዘላ ህንዲ፣ ካብ እትሽምቶ ኣጽዋር እቲ ልዕሊ 60 ሚእታዊት ናይ ሩስያ ምዃኑ እዩ ዝጥቀስ። ቱርኪ እውን ነዚ ልዕሊ 400 ኪሎ ሜተር ዝውንጨፍ ስርዓተ ሚሳይል ኣቐዲማ ካብ ሩስያ ከም ዝሸመተቶ ጸብጻባት የረድኡ። ሃገራት ደቡባዊ ምብራቕ ኤስያ ማለት ኣስያን ኣብ መዳይ ጸዓትን ንግድን ዘተኮረ ስምምዓት ተፈራሪመን። እቲ ስምምዓት መራሕቲ ናይተን ሃገራት ትማሊ 8 ግንቦት ኣብ ፊሊፒንስ ኣብ ዘካየድዎ መበል 48 ዓመታዊ ዋዕላ እዩ ተኸቲሙ። ኣባላት ኣብ ንሓድሕደን ዘካይድኦ ንግዳዊ ምልውዋጥ ብዓይነትን መጠንን ከስፍሓ፣ ውሕስነት ጸዓት ንምርግጋጽ ድማ ሓባራዊ ወፍሪ ከዕብያ ምዃነን ኣብቲ ዋዕላ ተረዳዲአን። እዚ ከምዚ ኢሉ እንከሎ፣ መራሕቲ ሃገራት ኣስያን ኣብ ጉዳይ ዞባ ማእከላይ ምብራቕ እውን ከም እተዘራረቡ ተገሊጹ። ኣብ 1967 ዝተመስረተ ዞባዊ ውድብ ኤስያን፣ ፊሊፒንስ፣ ቪየትናምን ሲንጋፖርን ንዝርከበአን 11 ኣባል ሃገራት ይሓቁፍ። ዕጡቕ ጉጅለ ADF ብ8 ጉንበት ኣብ ሰሜናዊ ምብራቕ ዴሞክራሲያዊት ሪፓብሊክ ኮንጎ ብዘካየዶ ሽበራዊ መጥቃዕትታት ብውሕዱ 40 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ክልተ ዓድታት ዝተፈጸመ መጥቃዕትታት ዓሰርታት ከም ዝቖሰሉ እውን ሰብ መዚ ጸጥታ ኮንጎ ሓቢሮም። እዚ ሓድሽ ሽበራዊ ፍጻሜ ኣብቲ ከባቢ ተፈጢሩ ንዘሎ ጸጥታዊ ወጥሪ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ገሊጾም። ዕጡቕ ጉጅለ ADF ኣብ ዝሓለፈ ወርሒ ሚያዝያ ኣብ ሰሜናዊ ሸነኽ ዴሞክራሲያዊት ሪፓብሊክ ኮንጎ ብዘካየዶ ተመሳሳሊ መጥቃዕቲ 45 ሰባት ከም እተቐትሉ ዝዝከር እዩ። ኣብ ዴሞክራሲያዊት ሪፓብሊክ ኮንጎ ንምቕራሕ ጸጋታት ዕጥቃዊ ቃልሲ ዘካይዱ ልዕሊ 100 ጉጅለታት ከም ዘለዉ ዝጠቐሱ ጸብጻባት ብሰንኩ እቲ ሃገር ኣብ ዓሚቕ ጸጥታዊ ቅልውላው ተሸሚማ ከም ዘላ የረድኡ። በቲ ጸጥታዊ ዘይምርግጋእ ህዝብታ ብባህርያዊ ጸጋታት ሃብታም ዝኾነት ሃገር ተጠቃሚ ጸጋታቱ ክኸውን ከም ዘይከኣለ ይሕበር። ኣብ ሕቡራት መንግስታት ኣሜሪካ፣ ካናዳን ኣውስትራልያን ንትካላት ትምህርቲ ዕላማ ዝገበረ ሳይበራዊ መጥቃዕቲ ተኻይዱ። በዚ ናይ 8 ጉንበት ፍጻሜ ንጥፈታት ልዕሊ 9,000 ትካላት ትምህርቲ ንግዚኡ ብኣሉታ ከም እተጸልወ ክፍለጥ ተኻኢሉ ኣሎ። እቲ ገበናዊ ተርእዮ ኣብ ትሕቲ ቁጽጽር እኳ እንተወዓለ ስጋኣቱ ከም ዘይተቐንጠጠ ግና ሰብ መዚ ጸጥታ ናይተን ሃገራት ኣፍሊጦም። መጥቃዕቲ ሳይበር ሓደ ካብ ቀንዲ ጸጥታዊ ስጋኣት ዓለምና እናኾነ ይመጽእ ከም ዘሎ ክኢላታት ይጠቕሱ። እስራኤልን ሊባኖስን ኣብ ዝመጽእ ሰሙን ሳልሳይ ዙርያ ቀጥታዊ ዝርርብ ኣብ ከተማ ዋሽንግተን ዲሲ ከም ዘካይዳ ንሰበ ስልጣን ኣሜሪካ ብምጥቃስ ማዕከናት ዜና ኣቃሊሐን። ኣብቲ ንዝተበጽሐ ስምምዕ ምቁራጽ ተኹሲ ናብ ዘላቒ ሰላም ንምስጋር ዝዓለመን ብደረጃ ኣምባሳደራት ዝካየድን ርክብ ንመጀመርያ ግዜ ወተሃደራውያን ወከልቲ ክልቲአን ሃገራት ክሳተፉ ትጽቢት ይግበር። ኣምባሳደራት እስራኤልን ሊባኖስን ብመንጎኝነት ኣሜሪካ ብ14ን 23 ሚያዝያ ክልተ ዙርያታት ዝርርብ ኣብ ዋሽንግተን ከም ዘካየዱ ዝዝከር እዩ። እዚ ሓድሽ ርክብ ክካየድ መደብ ተታሒዙ ዘሎ ሰራዊት እስራኤል ድሕሪ 17 ሚያዝያ ኣብ ደቡባዊ ክፋል ከተማ ቤይሩት ደብዳብ ድሕሪ ምክያድ እዩ። እስራኤል ካብ መጀመርያ ወርሒ መጋቢት ኣብ ልዕሊ ሊባኖስ ክተካይዶ ብዝጸንሐት መጥቃዕትታት ልዕሊ 2,700 ሰባት ክሞቱ እንከለዉ ልዕሊ 8,000 ከም ዝቖሰሉን 1.2 ሚልዮን ከም እተመዛበሉን ጸብጻባት ይሕብሩ። ወተሃደራዊ ተጻብኦታት እስራኤል ንጸጥታ ዞባ ማእከላይ ምብራቕ ኣብ ሓደጋ ሸሚምዎ ከም ዘሎ ጸብጻባት ይጠቕሱ። ባይቶ ደሴት ታይዋን ወተሃደራዊ ወጻኢታት ዝውዕል 24 ቢልዮን ዶላር ተወሳኺ ባጀት ኣጽዲቖም። ዕላማ እቲ ን8 ዓመት ዘገልግል ባጀት ዘመናዊ ስርዓተ ምክልኻል ኣየር ንምውዳድን ሓደስቲ ኣጽዋር ካብ ኣሜሪካ ንምሽማትን ምዃኑ እዩ ዝሕበር ዘሎ። ይኹን እምበር እቲ ዝጸደቐ ባጀት ካብቲ ፕሬዚደንት ደሴት ታይዋን ላይ ቺንግቴ ዝጠለቦ መጠን ብ16 ቢልዮን ዶላር ዝተሓተ እዩ። ደሴት ታይዋን ወተሃደራዊ ዓቕማ ንምድንፋዕ ንባጀት ምክልኻላ ኣብ ዝመጽእ 8 ዓመታት ብ40 ቢልዮን ዶላር ከም እተዕብዮ ኣብ ዝሓለፈ ዓመት ምሕባራ ዝዝከር እዩ። ፕሬዚደንት ደሴት ታይዋን ላይ ቺንግቴ ሰራዊቱ ክሳብ 2027 ኣንጻር ቻይና ዝቐንዐ ዝለዓለ ናይ ውግእ ድልውነት ንምርግጋጽ ይሰርሕ ከም ዘሎ እዩ ክገልጽ ጸኒሑ። እዚ ምዕባለታት እዚ ዝኽሰት ዘሎ ኣብ መንጎ ቻይናን ደሴት ታይዋንን ዘሎ ወተሃደራዊ ምትፍናን እናዓበየ ኣብ ዝመጻሉ ዘሎ እዋን እዩ። ቻይና ኣብ ወርሒ ታሕሳስ 2025 ነቲ መንግስቲ ኣሜሪካን ደሴት ታይዋን ናይ 700 ሚልዮን ዶላር ዘመናዊ ናይ ማእከላይ ርሕቀት ስርዓተ ምክልኻል ኣየር ክሸጠላ ንዘሕለፎ ውሳነ ሓደገኛ ስጉምቲ ክትብል ምኹናና ዝዝከር። ኣቐዲማ ደሴት ታይዋን ንምንጻል ከም ዝሰርሑ ኣብ ልዕሊ ዝጠቐሰቶም ሓያሎ ሰብ መዚ ደሴት ታይዋን እገዳ ዘጽደቐት ቻይና ኣገዳሲ ኮይኑ ምስ እትረኽቦ ነቲ ኣካላ ዝኾነት ደሴት ብሓይሊ ክትጽንብራ ከም እትኽእል እያ ከተጠንቅቕ ጸኒሓ ዘላ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ኣብ ዞባ ዓንሰባ ተጠቃምነት ጽሩይ ዝስተ ማይ 81 ሚእታዊት ከም ዝበጽሐ ተሓቢሩ። ኣብ ዓዲ ክብሎ ንኡስ ዞባ ድባርዋ ብምውሃድ ዓቕምታት ኮምን ደገፍ መንግስትን ልምዓታዊ መደባት ተሰላሲሉ። ኣብ ከተማ ከረን 3 መዓልታት ዝቕጽል ምርኢት መጻሕፍትን ምህዞን ሰንዓን ይካየድ ኣሎ። ህንዲ ንገለ ናይቲ ካብ ሩስያ ዝዓደገቶ S-400 ዝተሰምየ ስርዓተ ሚሳይል ከም እተረከበቶ ሓቢራ። ሃገራት ደቡባዊ ምብራቕ ኤስያ ማለት ኣስያን ኣብ መዳይ ጸዓትን ንግድን ዘተኮረ ስምምዓት ተፈራሪመን። ኣብ ዴሞክራሲያዊት ሪፓብሊክ ኮንጎ ብሽበራዊ መጥቃዕቲ ብውሕዱ 40 ሰባት ተቐቲሎም። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናታት ኣብ ዝተዛዚምሎ ምስ ዝተረፉ መደባትና ኣሓድገኩም። ብወገነይ ብሩኽ መዓልቲ።